ሰላም ሰላም ተኸታተልቲ እዚ ቻነል፣ ከመይ ቀኒኹም? ኣብ ዘዘለኹሞ ሰላምን ጥዕናን፣ ኣብ ስራሕኩም ድማ ኣሳልጦን ዓወትን ይምነ። ሎሚ እውን ከምቲ ኩሉ ግዜ እንገብሮ ሓደ ሓድሽ ቪድዮ ሒዘልኩም ቀሪበ ኣለኹ። ምክትታልኩም ይዕድም። እዚ ሎሚ እንሰርሖ ቪድዮ ኣብ ማይክሮሶፍት ኦፊስ ዘተኮረ ክኸውን እዩ። በብሞያና ኣብ ዝተፈላለየ ጽፍሕታት ናይ ስራሕ ዓለም ንህሉ ኢና። ብዝተፈላለየ ዓይነት ሶፍትዌራት ድማ ሌላ ይህልወና ይኸውን እዩ። ማይክሮሶፍት ኦፊስ ብማዕረ ንኹሉ ኣብ ዝተፈላለየ ዓይነት ሞያ ዝነጥፍ ሰብ ተራ ኣገዳስነት ዘለዎ ፓኬጅ እዩ። ስለዚ ምስዚ ክንላለ ንኽእል ማለት እዩ። ሓደ መሰረታዊ፣ ሓደ ዝኾነ ሰብ፣ ዶክተር ይኹን፣ ኢንጂነር ይኹን፣ ወታደር ይኹን፣ ውልቀ ሰብ ይኹን፣ ኣብ ዝኾነ ጽፍሒ ስራሕ ዝሰርሕ ኣፕሊኬሽን ክጽሕፍ ማይክሮሶፍት ዎርድ የድልዮ። ከምኡ ዝኾነ ፕሮፋይል ክጽሕፍ ማይክሮሶፍት ዎርድ የድልዮ። ፕላስ ኤክሴል የድልዮ። ዝኾነ ሕሳብ ክገብር ወይ ድማ ስፕሬድሺት ክጥቀም ምስ ዝደሊ ድማ ማይክሮሶፍት ኤክሴል የድልዮ። And sometimes ነቲ ዝሰርሖ ወይ ድማ ቱቶር ኮይኑ ዝኾነ ፕሬዘንት ክገብር ኣብ ቅድሚ ካልኦት ሰባት ዝኾነ ትምህርቲ ክህብ ኣብ ዝደልየሉ ግዜ፣ ፕሬዘንቴሽን ከካይድ ኣብ ዝደልየሉ እዋን ድማ ማይክሮሶፍት ፓወርፖይንት የድልዮ። ከምኡ እውን ብተመሳሳሊ ኣብ ዳታ ስቶሬጅ ሲስተም ክደሊ ከሎ ድማ ማይክሮሶፍት ኣክሰስ የድልዮ። ኦል ኢን ኦል ማይክሮሶፍት ኦፊስ መሰረታዊ ንዝኾነ ዓይነት ሞያ ዘለዎ ሰብ ዘገልግል ፓኬጅ እዩ ማለት እዩ። ነዚ ፓኬጅ እዚ ሞያና ብዘየገድስ ክንላለዮን ክንሰርሓሉን ዝግባኣና ፓኬጅ እዩ። ስለዚ ንሎሚ ምስዚ ፓኬጅ እዚ ዘላልየና ኮርስ ሒዘ፣ ንእሽተይ ቪድዮ ሒዘ መፅእ ኣለኹ። እዛ ነዳልዋ ቪድዮ ሎሚ ምስ ማይክሮሶፍት ኦፊስ እተላልየና ቪድዮ ክትከውን እያ። ማይክሮሶፍት ኦፊስ ዳይሬክትሊ ዎርድ፣ ማይክሮሶፍት ዎርድ ዝብል ኢና ክንርኢ። ማይክሮሶፍት ዎርድ ድማ ከምቲ ሽሙ ዎርድ ቃል ማለት እዩ፣ ቃል። ስለዚ ቃላት ኣብ ምስኳዕ፣ ምምዕራግን ምምዕራይን ናይ ቃላት ዘተኮረ ትምህርቲ ክኸውን ማለት እዩ። ስለዚ ቀዳምነት ንማይክሮሶፍት ዎርድ ክንከፍት ኣብ ንደልየሉ ኣብ ስታርት ክሊክ ንገብር። ካብ ስታርት ንወርድ፣ ኦል ፕሮግራምስ ንወርድ እሞ ማይክሮሶፍት ኦፊስ ዝብል ፓኬጅ ንደሊ። ማይክሮሶፍት ኦፊስ ዝብል ፓኬጅ ምስ ረኸብና ኣብኡ ክሊክ ንገብር። ኤገይን ታሕቲ ገጽና ንወርድ፣ ማይክሮሶፍት ዎርድ ዝብል ኣለና ማለት እዩ። ኣብኡ ክሊክ ንገብር፣ ማይክሮሶፍት ዎርድ ይመጸና። ስለዚ ትርኢቱ ማይክሮሶፍት ዎርድ ነዚ ይመስል። ማይክሮሶፍት ዎርድ ቤዚካሊ ሓደ ጻዕዳ ወረቐት ንኽትጽሕፈሉ ዝተዳለወ ጻዕዳ ወረቐት ይመስል። ኣብ ጻዕዳ ወረቐት ከመይ ጌርካ ትሰርሕ፣ ከመይ ጌርካ ትጥቀመሉ ሎሚ ገለ ክፋላቱ ክንላለ ኢና ማለት እዩ። ማይክሮሶፍት ዎርድ ነዚ ኮርስ እዚ ማስተር ክትገብሮ ቤዚካሊ ኣብ ዞም ሜኑስ፣ ኣብ ፋይል፣ ኣብ ሆም፣ ኣብ ኢንሰርት፣ ኣብ ፔጅ ሌይኣውት፣ ሪፈረንስ፣ ሜይሊን፣ ሪቪው፣ ቪው፣ and እዚ ኦፕሽናል ተወሳኺ እዩ፣ ኣክሮባት ኮንቨርተር፣ ምስዚኦም ክንላለ ክንፍትን ኢና ማለት እዩ። ስለዚ ባይ ዲፎልት ኩሉ ግዜ ኣብ ሆም እዩ ዝጸንሓና። ማይክሮሶፍት ኦፊስ ዲፎልት ኣብ ሆም እዩ ዝጸንሓና። ሎሚ ግን ኣብ ፋይል ተመሊስና ገለ ቁሩብ ክንርኢ ኢና። ስለዚ ፋይል ክሊክ ንግበር፣ ምስ ፋይል ክንላለ። ኣብዚ እንታይ ዝብሉ ኣለውና? ሴቭ፣ ሴቭ ኣስ፣ ኦፐን፣ ክሎዝ፣ ኒው፣ ፕሪንት፣ ሴቭ ኤንድ ሰንድ ኤንድ ኤግዚት። ምስዚኦም ክንላለ ቀዳምነት ምስ በቲ ቀዳማይ ዘሎ ጀሚርና ነዚ ንርአ። እዚ ትርእይዎ ኒው እዩ ዝብል ዘሎ። ኒው ማለት ሓደ ሓድሽ ብላንክ ዝኾነ ጽሑፍ ዘይብሉ ዶኩሜንት ክንከፍት ምስ እንደሊ ኣብ ፋይል ኬድና ኒው ንብል። ኣብ ፋይል ኬድና ኒው ንብል። ዘን በብሓደ ክንሪኦም ኢና። ካልኣይ ንሓደ ብላንክ ዶኩሜንት ጽሒፍና ወይ ከዓ ክንጥቀመሉ ጸኒሕና ክንከይድ ምስ እንደሊ ሴቭ ዝብል ኦፕሽን ኣለና። ሴቭ ፋይል ንምዕቃብ ይጠቕመና ማለት እዩ። ሳልሳይ ልክዕ ከምኡ ኬድካ ነርካ ወይ ካብ ኮምፒውተር ወፃኢ ዓፂኻዮ ከድካ ነርካ። ካልእ መዓልቲ መፂኻ ኣብ ኮምፒውተር ክትጥቀም ምስ እንትደሊ ድማ ንዝኾነ ኣክሰስ ክትገብር ንዝነበረ ክትከፍት ፋይል ኦፐን ንብል። ከምኡ ተመሳሳሊ፣ ስራሕካ ወዲእካ ክትዓፅዎ ምስ ደሊ እውን ፋይል ክሎዝ ንብል። ንሓደ ዶኩሜንት ክንዓፅዎ ምስ እንደሊ ፋይል ክሎዝ ንብል። ፕላስ ነዚ ዝንጥቀመሉ ዝፀናሕና ፋይላት፣ ኣፃፊፍና ወዲእና ኢልና ምስ እንሓስብ ፕሪንት ክንገብሮ እንተደሊና ፋይል ፕሪንት ንብል። ኣገይን ነዚ ክንጥቀመሉ ወይ ድማ ዲቨሎፕ ክነማዕብሎ ዝፀናሕና ዶኩሜንት መሊስና ናብ ካልእ ድራይቭ ወይ ድማ ናብ ካልእ ሎኬሽን ሴቭ ክንገብሮ ምስ እንደሊ ፋይል ሴቭ ኣስ ንብል። ሴቭን ሴቭ ኣስን ኣብ ፎከስ ዝገበሩሉ ኣብ ገለ እዋን፣ ድሓር ኣብ ዲቴይልስ ፅቡቅ ጌርና ክንሪአን ኢና። ገለ ፍልልይ ኣለወን። ብሓፈሻ ኩለን ሴቭ እየን፣ ግን ዲቴይልስ ቁሩብ ክንሪአን ኢና ማለት እዩ። ስለዚ ሎሚ ምዘን ሽዱሽተ ዝኾና ናይ ፋይል ሜኑ ኣይከንስ ክንላለ ኢና። ሴቭ፣ ሴቭ ኣስ፣ ኦፐን፣ ክሎዝ፣ ኒው ኤንድ ፕሪንት። Let's go ahead. ኦኬ፣ ስለዚ let's start. ሓድሽ ዶኩሜንት ክንከፍት ምስ እንደሊ ፋይል ኒው ንብል። ፋይል ኢልና ኒው ክሊክ ንገብር። ኣብዚ እንተሪኢኹሞ ዝተፈላለዩ ኦፕሽንስ ኣለውና። እዚኣ ብላንክ ዶኩሜንት ትብል ሓንቲ ዘይብላ ፅሪቲ ፃዕዳ ወረቐት ክትከውን ንኸፍት ኣለና። እዚኣ ዳብል ክሊክ ተገይርና ራእይዋ ሓንቲ ወላ ሓደ ፅሕፈት ወይ ድማ ኣሰር ዘይብላ ብላንክ ዝኾነት ዶኩሜንት ከፊትና ኣለና ማለት እዩ። እዚ እቲ ዝበዝሐ ግዜ ንጥቀመሉ ኣገባብ እዩ። ብሓፈሽኡ ግን ፋይል ኒው እንተኢልና ኣለውና። ቴምፕሌትስ ኣለና፣ ድሉው ዝኾነ ቴምፕሌትስ ኣለና። ኣናውንስመንት፣ ኣንዋል፣ ኣቭሪ፣ ቡክስ፣ ቢዝነስ ኤንድ ዲዛይን ሴት፣ ክሪስማስ፣ ፐርሰናል፣ ቴማስ፣ ሊስት፣ ሌተር፣ ፍላየር፣ ፎርምስ፣ ዝተፈላለዩ ሬዲ ዝኾኑ ዲዛይንስ ኣለውና። እዞም ኦፊስ ቴምፕሌትስ እዚኦም ክንጥቀመሎም እንተኮይንና፣ ኣብ ናይ ኢንተርኔት ኮኔክሽን ኣክሰስ ክንህሉ ኣለና። ስለዚ ኢንተርኔት ኮኔክሽን ወይ ዳታ እንተዘይብሉ እቲ ንጥቀመሉ ዘለና ኮምፒውተር ክንጥቀመሎም ኣይንኽእልን ኢና እዞም ኣብ ኦፐን ኒው ቴማስ ዘለዎ ኦፕሽንስ። ዋንስ ኢንተርኔት ኮኔክትድ እንተኮይንና ግን እዚኦም እንሪኦም ዘለና ቴማስ ክንጥቀመሎም ንኽእል ማለት እዩ። ስለዚ ብላንክ ክንከፍት ክኢልና ነርና። ካብዞም ቴማስ ንኣብነት እንታይ ክንገብር? ሓንቲ ንርአ ሌተርስ ትብል ሬዲ ዝኾነ ሌተርስ ክንርኢ። ዳብል ክሊክ፣ ሰርች ይገብር ኣብቲ office.com፣ ሰርች ክገብር ኣለዎ። ኮኔክሽን ስለ ዘለኒ ኣክሰስ ይገብር ኣሎ። ዝተፈላለዩ ዓይነት ሌተርስ ኣብዚ ድሉው ዝኾነ ሌተርስ ኣለና ማለት እዩ። እዚ እንታይ እዩ? ሓንሳብ ኣፀሓሕፋ ደብዳቤታት፣ ናብ ፎርማሊ ከመይ ከም ንፅሕፍ ወይ ድማ ስራሕ ክንሓትት ከመይ ከም ንፅሕፍ፣ ምስጋና ክንህብ ከመይ ከም ንፅሕፍ ክጠፍኣና ይኽእል እዩ። ስለዚ፣ ዋንስ ኣብቲ ኢንተርኔት ኮኔክሽን እንተሊካ ዳይሬክትሊ ነቲ office.com ዝብል ዌብሳይት ኣክሰስ ብምግባር ድሉዋት ቴምፕሌትስ ካብኦም ንጥቀም ማለት እዩ። ስለዚ ንኣብነት፣ ቢዝነስ ዲዛይን እዚ ሪፈረንስ ሌተር ፎር ፕሮፌሽናል ኤምፕሎይስ፣ ኮንፊርሜሽን ኦፍ ሰከንድ ኢንተርቪው፣ ምናልባት ካብዚአን፣ ተገዲሰና ትኸውን ዝብላ ሓንቲ ክርኢ እየ። ኤኒወይ፣ እቲ ኢንተረስት ንሕና ክንፅሕፎ ዘለና ዓይነት ኣርእስቲ ዝመሳሰል ኣይንስእኒ ኢና፣ ምክንያቱ ብዝሕ ዝበለ እዩ። ብሓፈሻ ግን ኣነ እንታይ ክጥቀም እስከ ኣብዚኣ ሪፈረንስ ሌተር ፎር ኤ ፕሮፌሽናል ኤምፕሎይ፣ ሪፈረንስ ሌተር ፎር ኤ ፕሮፌሽናል ኤምፕሎይ ትብል ንዓ ክኸፍት እየ። ዳውንሎድ ክኸውን ኣለዎ ኣብዚ። ኦኬ፣ ስለዚ እዚኣ ድልውቲ እያ። ትሪእዋ ኣለኹም እንታይ ብለና ኣሎ? Type your name። በቃ እቲ ሽምካ ትጽሕፈሉ። Street address። Street address, city, zip code, date ከም ዘሎ ይኸይድ። ናብ መን ኢኻ ትሰዶ ዘለኻ? ናብ ቱፋሓ ማልቲሜድያ። ታይትል ዝኾነ እቲ ኣርእስቲ ትህቦ፣ ካምፓኒ፣ ስትሪት ኣድረስ፣ ዚፕ ኮድ፣ ዲር ቱፋሓ ማልቲሜድያ፣ employee for more than 4 years, managed the contents። ኦኬ፣ ምስቲ ምስ ስራሕካ ዝመሳሰል ነዚ ማዕራሪኻ እቲ እስኻ ትደልዮ ሓበሬታ ትጽሕፍ ማለት እዩ። ስለዚ ሪፈረንስ ኮንካ ሓደ ሌተር ክትጽሕፍ ክኢልካ ኣለኻ ማለት እዩ። ኦኬ፣ እዚ ሓደ እዩ። ልክዕ ካልእ ቴምፕሌትስ ኣብ ንደልየሉ እውን ተመሳሳሊ። ንኣብነት ካላንደር፣ ናይ ወርሒ ካላንደርካ እውን ክተውፅእ ትደሊ ኢኻ። ስለዚ ካላንደር ዝብል ንኸፍት። ዝተፈላለዩ ካላንደርስ ኣለውና። ዝተፈላለዩ መልክዕ ዲዛይን ዘለዎም ካላንደርስ ኣለውና። ንኣብነት እዚ ክጥቀም እየ። እዚ ካላንደር እዚ ክጥቀም እየ፣ ዳውንሎድ ክገብር እዩ። ኦኬ፣ ናይ ወርሒ ኢኻ ደሊኻ? ንኣብነት ናይ ወርሒ 6 2020 ካላንደር ይርኢ ኣለኹ። ዊክ ስታርትስ፣ ኣነ ቁሩብ ኣብ ሱዳን ስለ ዘለኹ እዩ እቲ ዊክ ስታርትስ ኦን ሳንደይ ገይሩ ዘሎ፣ ማንደይ ትገብርዎ። ኦኬ። ኦኬ፣ ስለዚ ሓደ ካላንደር ኣዳልዩለይ ኣሎ ማለት እዩ። Click here to type your favorite quotes or delete this place። ኣብ ዘድልየካ ጽሑፋት እንተልዩ ኣብዚ ንጽሕፎ። ኣብዚ ድማ እቲ ካላንደር ኣለና፣ ምስቲ መዓልታት ክትገብሮ ዝደለኻ ኣክቲቪቲ። ብላንክ እዩ እዚ፣ ንዓኻ ብዝጥዕመካ ትመልኦ ማለት እዩ። ኦኬ፣ ስለዚ ብኸምዚ ኣገባብ ሓደ ሓድሽ ዶኩሜንት ክንከፍት እሞ ናብቶም ኦልሬዲ ብቲ office.com ዝተዳለዉ ቴምፕሌትስ ክንጥቀም ከምዚ ዓይነት ኣገባብ ንጥቀም። ዝተፈላለዩ ኣለዉ፣ personal papers, papers and reports, resumes and cover letters፣ ዝተፈላለዩ ዲዛይንስ ኣለዉ። ንሕና ግን ኦል ኢን ኦል ኣብዛ ብላንክ ዶኩሜንት ከመይ ጌርና ንጥቀም ኣብኣ ጸቒጥና ቁሩብ ክንከይድ ኢና ማለት። ስለዚ ሓደ ብላንክ ዶኩሜንት ከፊተ፣ ኣውቶማቲካሊ ኪቦርድ እናተጠቀምና ታይፕ ክንገብር ንኽእል ኢና። This is my፣ ኦኬ፣ ብግእዝ ተጻሓፍና ዶ ይሓይሽ? ሓቂ ብግእዝ ተጻሓፍና ክሓይሽ እዩ። ኦኬ፣ እዚ ናይ መጀመርያ ኮምፒውተር ኦፊስ ስርሐይ እዩ። ዳን፣ ጽሒፍና ኣለና ንኣብነት። ስለዚ እዚ ዝጸሓፍናዮ ኣውቶማቲካሊ ከም ዘለዎ እንተገዲፍናዮ ኔክስት ታይም ኣክሰስ ክንገብሮ ኣይንኽእልን ኢና። ሓደ ሓድሽ ክንከፍት ክኢልና ኣለና፣ ደን ክንጽሕፍ ክኢልና ኣለና። እቲ መስርዑ እናሓለና ኢና ንኸይድ። ጽሕፈት እናበዝሐ ክኸይድ ከሎ ሓድሽ ላይን ክንደሊ ኢንተር ዝብል ኣለና ኣብ ኪቦርድ። ካልእ ባዕሉ እናመርሓና እዩ ዝኸይድ እቲ ፍሎው። ሶ ነዚ ሓንሳብ ከምዚ ጌርና ምስ ጸሓፍና ሴቭ ክንገብሮ ንደሊ። ማለት ሴቭ፣ ናብ ሴቭ ገጽኩም ክወስደኩም ደልየ፣ ክዓጽዎ ደልየ። እዚ ኣውቶማቲካሊ ተዓጽየዮ ዳሕራይ እዋን ኣክሰስ ክገብሮ ኣይክእልን እየ። ስለዚ ናብታ ካልኣይቲ ኦፕሽን ፋይል ሴቭ፣ ፋይል ሴቭ ትብል ኦፕሽን ንኸይድ። እዚኣ ነታ ፋይል ሴቭ ኣስ ትብል ድሓር ክንርኣ ኢና። ፋይል ሴቭ ኣውቶማቲካሊ ኣብቲ ናይ ማይ ኮምፒውተር ዶኩመንትስ እዩ ሴቭ ዝገብረልና። ኣብዚ ፋይል ኔም ዝብል ኣሎ። ፈርስት ክላስ፣ ፋይል ኔም ኣብዚ ታይፕ ንገብረሉ። ኦኬ፣ ሴቭ ንገብሮ። ሕጂ ኣውቶማቲካሊ እዚ ኩሉ ግዜ ኣብ ማይ ዶኩሜንትስ እዩ ሴቭ ዝገብር። ሴቭ ሓድሽ ዶኩሜንት እንተኾይኑ ኣብ ማይ ዶኩሜንትስ እዩ ሴቭ ዝገብሮ። ዝነበረ ዶኩሜንት እንተኾይኑ ከዓ ኣብቲ ዝነበሮ እዩ ሴቭ ዝገብሮ። ስለዚ ሴቭ ብምግባር ኣብ ማይ ዶኩሜንት ሴቭ ክንገብር ክኢልና ኣለና ማለት እዩ። ኦኬ፣ ስለዚ ከመይ ጌርና ሓድሽ ዶኩሜንት ንኸፍት ርኢና ኣለና። ከመይ ጌርና ሴቭ ንገብር ርኢና ኣለና። ደን ከመይ ጌርና ንዓጹ ሳልሰይቲ ትኸውን ማለት እዩ። ክሎዝ ጌርና ኣለና። ስለዚ ዝኾነ እዋን መፂና ኦፊስ ከፊትና ቅድሚ ሕጂ ዝሰራሕናዮ ዶኩሜንት ክንከፍት ምስ ንደሊ ኦፐን ክንጥቀም ኢና። ፋይል ኦፐን ብምባል፣ ኣብ ማይ ዶኩሜንትስ ነይሩ እንተኾይኑ ማይ ዶኩሜንትስ ክሊክ ንገብር። ክላስ 1 ዝብል ሰሪሕና ነይርና፣ ንክላስ 1 ከፊትና ኣለና ማለት እዩ። ስለዚ፣ ኒው ሓድሽ ዶኩሜንት ክኸፍተልና ከሎ ኦፐን ዝነበረ ኤግዚስቲንግ ዶኩሜንት ዝነበረ ቅድሚ ሕጂ ንጥቀመሉ ዝነበርና ዶኩሜንት ካብ ዝተፈላለዩ ቦታታት ከም ንኸፍት ይገብረልና። ሴቭ ድማ ከም ንዕቅቦ ይገብረና። ንኻልእ ግዜ ክንጥቀመሉ ምእንቲ ነቲ ዝፀሓፍናዮ ወይ ዘዳለናዮ ዶኩሜንት ከም ክንዕቅብ ይሕግዘና ማለት እዩ። ዌርኣስ ክሎዝ ኮምፕሊትሊ ነቲ ከፊትናዮ ዘለና ዶኩሜንት ዓፂና ክንወፅእ የኽእለና። ኣብዚኣ ሕጂ ተሪፋትና ዘላ ሴቭ ኣስ፣ ሴቭ ኣስ። ስለዚ እዛ ዶኩሜንት እዚኣ ሴቭ ተይለያ፣ ፋይል ሴቭ ተይለያ፣ ንኣብነት ክውስኸላ እያ። ኣብ ሆም ክምለስ እየ። ብእንግሊሽ ገለ ፅሑፍ ክውስኸላ እያ። Is my first class። ስለዚ ሴቭ ክብላ ከለኹ ኣውቶማቲካሊ ኣብታ ማይ ዶኩሜንትስ ኣብኣ ሴቭ ትገብራ ማለት እዩ። ሕጂ ኣብ ካልእ ቦታ ክንቅይራ ደሊና፣ ንኣብነት ኣብ ዴስክቶፕ ሴቭ ክንገብራ ደሊና። ኣብ ዴስክቶፕ ሴቭ ክንገብራ እንተኾይና ወይ እውን ኣብ ፍላሽ ክንወስዶ ተደሊና ወይ ኣብ ካሊእ ሎኬሽን ሴቭ ክንገብሮ ተደሊና እንታይ ኢና ንጥቀም? ፋይል ሴቭ ኣስ፣ ፋይል ሴቭ ኣስ ንብል ማለት እዩ። ፋይል ሴቭ ኣስ ዕድል ይህበካ እዩ ናበይ ሴቭ ክትገብሮ ደሊኻ። ንኣብነት ኣብ ዴስክቶፕ ክሊክ ተገይረ ኣብ ዴስክቶፕ ሴቭ ክትከውን እያ። ኣብ ዚስ PC፣ ኣብ ዶኩሜንትስ፣ ኣብ ዳውንሎድስ፣ ኣብ ዴስክቶፕ፣ ፒክቸርስ፣ ኣብ ደስ ዝበለና ኦር ኣብቶም ሃርድ ዲስክስ እውን፣ ድራይቭስ እውን ኣለዎና። ኣብዚ ሕጂ ዝኾነ USB ድራይቭ ስለ ዘየለ እዩ። እዚ እቲ ሎካል ዲስክስ እዩ፣ ሎካል ዲስክ እዩ። ኣብዚ ሴቭ ክንገብሮ ንኽእል ኢና። ኣብዚ ዝተፈላለዩ ሎኬሽን ኣለና። ኣብቲ ዘድልየኒ ቦታ ሴቭ ክገብሮ እኽእል እየ ማለት እዩ። ስለዚ እንታይ ኣክሰስ ዝበና ፋይል ሴቭ ኣስ? ኣበይ ሴቭ ክንገብሮ ደሊና ክንመርጽ የኽእለና። ስለዚ፣ ኣብ ዴስክቶፕ ኢና ሴቭ ክንገብር ደሊና ነርና። ስለዚ ኣብ ዴስክቶፕ ሴቭ ክንገብር ደሊና ነርና። ኣብ ዴስክቶፕ ክሊክ ንገብር፣ ፋይል ኔም ንህቦ ከም ዘለዎ ተደሊና ከም ዘለዎ ሴቭ፣ ኣውቶማቲካሊ ኣብ ዴስክቶፕ ሴቭ ክንገብሮ ክኢልና ኣለና። ሶ፣ ፋይናሊ ሓንቲ ነገር እያ ተርፈና፣ ፕሪንት ክንገብሮ ንደሊ ነዚ ዝሰራሕናዮ ስራሕ። ፋይል ፕሪንት፣ ፋይል ፕሪንት። ኣብዚ እቲ ፕሪንተር፣ ዝተፈላለዩ ፕሪንተር ትጥቀሞም፣ እታ ፕሪንተር ኔም ኣብ ሰሌክት ትገብር፣ እታ ትጥቀመላ ፕሪንተር ማለት እዩ። ንኣብነት ኣነ ዝኾነ ፕሪንተር ኣይጥቀምን እየ ኣብዛ ኮምፒውተር እዚኣ። PDF ፕሪንተር ግን ኣለና፣ PDF ዝቕይር። ስለዚ PDF ኢለ ፕሪንት እንተኢለ ኣውቶማቲካሊ ከም PDF ፕሪንት ኮይኑ ክቐርበለይ እዩ። ከም PDF ፕሪንት ክንገብሮ ክኢልና ኣለና። ኣበይ? ኣብ ዴስክቶፕ ክላስ 1 ዝብል PDF ሴቭ ክገብረለይ ማለት እዩ። ኦኬ፣ ስለዚ ሎሚ ሓደ ቤዚክ መላለይ ምስ ማይክሮሶፍት ኦፊስ፣ ካብ ማይክሮሶፍት ኦፊስ ድማ ማይክሮሶፍት ዎርድ ንእሽተይ ቪድዮ ሰሪሕና ጸኒሕና። እዛ ቪድዮ እዚኣ ከመይ ጌርካ ኣብ ማይክሮሶፍት ዎርድ ሓድሽ ዶኩሜንት ትኸፍት፣ ከመይ ጌርካ ንዝኸፈትካዮ ዶኩሜንት ሴቭ ትገብር፣ ፕላስ ከመይ ጌርካ ንዝነበረ ዶኩሜንት ትኸፍቶ፣ ከመይ ጌርካ ትጥቀመሉ ዝጸናሕካ ዶኩሜንት ትዓጽዎ ዝብል ርኢና ነርና። ኣስዕብ ኣቢልና ኣብዛ ካልኣይቲ ቪድዮ፣ ምስኡ ዝተኣሳሰር ከመይ ጌርና ኣብ ፋይል ንጽሕፍ፣ ንጽሑፋትና ከመይ ጌርና ነመላኽዖምን ነጸባብቖምን ዝብል ቪድዮ፣ ኣብታ ስዒባ ትመጽእ ቪድዮ ክንከታተል ኢና። ስለዚ ክሳብ ሕጂ ዝተኸታተልኩምኒ እዚ ይመስል ነይሩ። እዚ ዝትርእይዎ ዘለኹም፣ እዚ ዝተኸታተልኩምዎ ቪድዮ ጠቓሚ እዩ ኢልኩም ምስ ትሓስቡ፣ ፕሊስ ሼር ግበርዎ። ዕላማና፣ ስፔሻሊ ኣነ ፐርሰናል ናተይ ዕላማ፣ ጀነሬሽንስ ካብ ብፍላይ እዚ ናትና ወለዶ ካብ ገለ ነገር ክሕዝ ኣለዎ በሃሊ እየ። ምኽንያቱ ኣፍራይ ክኸውን ኣለዎ። ሎሚ ሎሚ ብፍላይ እዚ ጥፉእ ጀነሬሽን ኣለና። ኣብዚ ሌት ዝመፀ፣ ኣብዚ ድሒሩ ዝመፀ ጀነሬሽን ኣፍራይ ዘይኮነ፣ ጀስት ኮፍ ኢሉ ተፀባይ ጥራሕ ዓይነት ጀነሬሽን ኣለና። እዚ ጀነሬሽን እዚ ከም ዘለዎ ተዓብዩ ፎር ዘ ፊውቸር ንሱ እዩ እቲ ሓላፍነት ዝወስድ፣ ንሱ እዩ እቲ ወላዲ፣ ንሱ እዩ እቲ ሰንሰለትና ምስቲ ዝመፅእ ዘሎ ጀነሬሽን። ስለዚ ባዕልና ንባዕልና እናተመሃሃርና፣ ሓበሬታ እናተመሓላለፍና፣ ዋላ እዚ ሓፀርቲ ሓፀርቲ ነገራት ሞያ፣ ሓፀርቲ ሓፀርቲ ሞያታት ነፍሲ ወከፍ ሰብ ዓቕሚ ዘለዎ ንኣሽቱ ሞያታት ክህቦም ዝኽእል እናቐረብና ነንሕድሕድና ኢምፓወር እንተዘይጌርና፣ እንተዘይሕይልና ኣብ መወዳእትኡ እቲ ሓደ ድኹም ወለዶ ኮይና ክንተርፍ ንኽእል ኢለ ስለ ዝፈርህ እየ ኣነ ከምዚ ብዓቕመይ ንኣሽቱ ንኣሽቱ ቪድዮታት ዝድርቢ። ስለዚ ሓጋዚ ኮይኑ ተረኺብኩሞ ፕሊስ ሼር ግበሮ። ብዙሓት ኣሕዋት ኣለውና፣ ብዙሓት ዕሩኽ ቤተሰብ ኣለውና ትምህርቲ ዘድልዮም። ንሕና እውን ኣብ ገለ ፅፍሒ ዕሙቕ ዝበለ ትምህርቲ ህልወና ኸውን እዩ። ኣብዚ ጎደሎ ክህልወና ክእል እዩ፣ ንጥቀመሉ። ነቲ ዘለና ፍልጠት ድማ ንኻልኦት ሼር ንገብሮ። ፕላስ ሳብስክራይብ ትብል ኣላትና፣ ሳብስክራይብ ግበሩ። እዚ ቻነል እዚ ንህዝቢ ንምግልጋል ዝወፅእ ቻነል እዩ። ስለዚ ኩሉ ግዜ ሓድሽ ቪድዮ ክወርድ ከሎ ክመፀኩም ኣብታ ደወል እውን ክሊክ ግበሩ። ኤንድ ኣውቶማቲካሊ እንዳልዎ ቪድዮታት ኩሉ ግዜ ፎሎው ክትገብሩ ክትክእሉ ኢኹም። ክሳብ ሕጂ ብፅሞና ስለ ተኸታተልኩምኒ ብልቢ የመስግን። ኣብ ዝመፅእ ካልእ ተመሳሳሊ ቪድዮ ክሳብ ንራኸብ ሰላም፣ ባይ።